ናብኡ ወሲዶም ናብ ዳጎን፣ ናብቲ ዳጎን ርእሲ ዳጎን ብላዕሊ ገይሮም ንጽላተ ሙሴ ድማ እንደገና ትሕቲ ዳጎን ገይሮም ኣቐሚጦማ። ብድሕሪኡ ኣቕሚጦም ዘቐመጥዋ ንዕኡ ኣንጢራ ናብ ባይታ ደብርያ፣ ደብርያ ኣብኣ ከፍ ኢላ ዝባሸ እንደገና ተፋሒታ ይረኽብዋ። ካብኡ ድሕሪኡ መን ወዲእዎ ዳጎን ጣዖትና መን ወዲእዎ፣ ኣምላኽና ዳጎን መን ወዲእዎ ኢሎም ንሳቶም መሸም እንደገና ድማ ዳጎን ክህብዎ ኣትዮም፣ ኣብ ርእሲ ጽላት መሸም እንደገና ከቐምጥዎ ኣትዮም። ስለዚ ምስ ኣቐመጥዎ፣ ኣብ ኣቐምጦ ቢሎም ምስ ከዱ፣ ጽላተ ሙሴ ንዳጎን ኣካለ ብምሉእ ቆራሪጸ ወረቑ ቁርጽ ኣቢላ፣ በዛ ሎማዓንቲ መዓልቲ ደብረየቶ ይብለና። ክብሪ ምስጋና ንፈጣሪና ይብጽሓዮ። ጸላእትና ከም ዘየውድቐና መድኃኔዓለም ዝመለሱ ይመልሰልና፣ ዘይምለሱ ዘየውድቐና። ስለዚ እዛ በዓል እዚኣ እንታይ ተሰርሐትላ በዓል እያ እንተኢልና ኮይና፣ እዛ 21 ሕዳር እዚኣ ተሰርሐትላ ጽላተ ሙሴ ንዳጎን በጣጢሳ ዝደብረየትሉ መዓልቲ እዛ ሎማዓንቲ መዓልቲ እዚኣ እያ። ኣብዞም ሊቃውንተ ቤተ ክርስቲያን ዘካርያስ ተቅዋመ ማኅቶት በሪሁ ዝረኣየላ መዓልቲ እዛ 21 መዓልቲ እዚኣ እያ። ህዝበ ክርስቲያን ዝነበሩ ኩላኹም ሊቃውንተ ቤተ ክርስቲያን እዛ መዓልቲ እዚኣ እያ። ስለዚ ሎማዓንቲ እንታይ ተሰርሓሉ መዓልቲ ዝብል ነገርና፣ ዝብል ነገር ክርኢ ስለ ዘለኹ እየ ዝዛረቦ ዘለኹ ማለት እዩ። ስለዚ እዚ ሕዳር እዚ፣ እዛ ሕዳር እዚኣ 21 እዚኣ ክልተ ጠቒሰልኩም ኣለኹ። መበል ሳልሳይ እንደገና እዛ ሕዳር እዚኣ ነኽብራ ዘለና ጽላተ ሙሴ ካብ እስራኤል ብፍቓድ እግዚኣብሔር ድማ ዝመጸትሉ ብ4518 ዓመተ ዓለም ጽላተ ሙሴ ናብ ኣክሱም ዝኣተወትሉ እውን ብሕዳር 21 መዓልቲ እያ ዝኣተወት ናብዚኣ ማለት እዩ። ብ4518 ዓመተ ዓለም ጽላተ ሙሴ ናብዚ ዝኒሀ እዚ ብ21 ሕዳር መዓልቲ እያ ናብዚ ዝኒሀ እዚ ኣትያ እዩ። ስለዚ ብዘመነ ብሉይ፣ እዚ ዝኒሀ ዝተሰርሓሉ ስራሕቲ ኣሎ ማለት እዩ። ካብኡ እንደገና ናብ ዘመነ ሓዲስ ክንመጽእ እንከለና እውን፣ እንመጽእ እንከለና ኣብርሃ፣ ኣቡነ ሰላማ ከሳቴ ብርሃን ናብ እስክንድርያ ከይዶም ሰፊሕ ታሪክ እዩ ዘለዎ። ካብ ኣብ ኣታቴዎስ ተመሪቖም ኣብርሃ ኣጽብሃ እዮም ሰይዶሞም። ኪድ ናብ እስክንድርያ ከይድካ ንስኻ ሊቀ ጳጳስነት ተቐቢልካ ኩሉ ነገር ማለት ተቐቢልካ ንዓ ኢሎም ሰደድዎ። ተባሪኾም ንሶም ክኸዱ ከለዉ ክንደይ ተኣምር ተሰሪሑ ብርሃን በሪሁ ብዙሕ ነገር ተረኣየ ነገር ኣሎ ማለት እዩ። ኣቡነ ሰላማ ከሳቴ ብርሃን ናብ እስክንድርያ ከይዶም ካብ ናብ ኣባ ኣታቴዎስ ከይዶም ተባሪኾም። ስለዚ ናብዚ መጺኦም፣ ኣብዚ መጺኦም፣ ኣብዚ ነዚ መጺኦም ጥምቀትና ቁርባን ዝጀመሩላ መዓልቲ ዘመነ ሐዲስ ጥምቀትን ቁርባን ዝጀመሩላ ንመጀመርያ ግዜ ኣብዛ ዓድና እዚኣ ብኢትዮጵስ ኣይ ኢትዮጵያ ተባሂላ ዝጽዋዕ ኣክሱም እዚኣ ጥምቀትና ቁርባን ዝጀመሩላ መዓልቲ እውን ሕዳር 21 መዓልቲ እያ፣ ሎማዓንቲ እያ ማለት እዩ። እንደገና ናይ ማለት ናይ ወንጌል ብስራት፣ ናይ ወንጌል ብስራት፣ ናይ ወንጌል ኣገልግሎት ጠቕላላ ብምሉእ ዘዝኒሀ እዩ። ወንጌል ማለት እዚ ተረፈ ማለት እዚ ተነገር ማለት እንደገና ብዓለም ሙሉእ ተኣወጀሉ። ናይ ወንጌል ብስራት ብዓለም ሙሉእ ተኣወጀሉ መዓዘ መዓልቲ ተልና ኮይና ሕዳር 21 መዓልቲ እያ፣ መዓልቲ እያ ማለት እዩ። ስለዚ ንሰምዕ ዘለና ኩላና፣ ነዳምፅ ዘለና፣ ነዳምፅ ዘለና። ስለዚ በዓል ኣብርሃ ወኣጽብሃ ናብዚ ማይ ኩሖ ዝበሃል ጎቦ እኒሀ ዛዕና እዩ። ናብኡ ደይቡ ፈጣሪና ብኣካል ወሪዱ፣ ናብኡ ደይቡ ኢልዎም ንሳቶም ኣብርሃ ወኣጽብሃ ናብቲ ማይ ኩሖ ላዕሊ እኒሀ ደይቦም፣ ንሱ ፈጣሪና ወሪዱ፣ እዚ ቦታ እዚ ባሕሪ ነይሩ፣ ማይ መሊኡ ነይሩ። ስለዚ በደሽም ብቅድስቲ ድንግል ማርያም በደሽም በዓል 12 ቤተ መቅደስ ኣብዚኣ ስርሑለይ ኢሉ ንኣብርሃም ኣጽብሃ ነጊርዎ። እዚ ደኣ ባሕሪ እንድዩ ኢሎሞ። ደሓን ሽግር የለን፣ ሓመድ ሰዲደ ከድርቆ እየ ኢሉ ካብ ገነት ሓመድ ኣምፂኡ ፈጣሪና ማለት እዚ ህዝቢ በዚ ዝነበረ ባሕሪ ኣድሪቑ በዓል 12 ቤተ መቅደስ ኣብርሃ ወኣጽብሃ ኣስሪሖም ወዲኦም ቅዳሴ ቤተ ክርስቲያን ዘኸበሩሉ ዝቀደስሉ መዓልቲ እውን ሕዳር 21 መዓልቲ እዩ። ክብሪ ምስጋና ንፈጣሪና ይብጽሓዮ። እዛ ሎማዓንቲ መዓልቲ እዚኣ ዓባይ መዓልቲ፣ ቅዱስ መዓልቲ እያ እዚኣ። ዋዛ ከይትመስለና ኩላህና ክንፈልጣ ኣለና እዩ። ስለዚ እዛ መዓልቲ እዚኣ፣ እዚኣ ከምዚ ገይሮም እዮም ተመልከትዋ። ኣነ ዝገርመኩም እስኪ ኣምላኽና ፈጣሪና ንመጀመርያ ግዜ ቤተ ክርስቲያን ብክንደይ ዓመተ ምህረት ጀሚሩ? ኣለና ዶ ኩላህና? ብክንደይ ዓመተ ምህረት ቤተ ክርስቲያን ፈጣሪና ምስራሕ ጀሚርዋ? ምስራሕ ዝጀመረሉ ቤተ ክርስቲያን ብክንደይ ዓመተ ምህረት እዩ? ብ82? ብ52? ብ60? እሺ፣ ብ70? ያው ሓሳብኩም ሃቡ፣ ችግር የለን። ስለዚ ቤተ ክርስቲያን ንመጀመርያ ግዜ ቤተ ክርስቲያን ምስራሕ ተጀመረት ተጀመረሉ ብ62 ዓመተ ምህረት እዩ። ኣምላኽና ፈጣሪና እንካብ ሰማይ ወሪዱ ንኹሎም ሃዋርያት ካበየሃገር ክከቱ ብደመና ጽዒኑ ኣምጺኡ፣ ኣብ ኢየሩሳሌም ትርከብ ቂሳርያ ትበሃል ፍሉይ ቦታ፣ ፊልጵስዩስ ተባሂላ ትጽዋዕ ቦታ፣ ተባሂላ ኣብ ትጽዋዕ ቦታ፣ ተባሂላ ኣብ ትጽዋዕ ቦታ፣ ኣምላኽና ፈጣሪና ብቅድስት ድንግል ማርያም ኣዴና ሽሙ እዩ ቤተ ክርስቲያን ብሰለስተ እምኒ ከም ስምዒ ኣምኪኹ፣ ብሰለስተ እምኒ ቤተ ክርስቲያን ፈጣሪና ዝሰርሐ ብድንግል ማርያም ኣዴና ስም እዩ። ዝገርመኩም ማለት እዩ። ብኣይ ሽም፣ ብስላሴ ሽም፣ ብኣይ ሽም ቤተ ክርስቲያን ይሰራሕ ኣይበለን። ምኽንያቱ ቤተ ክርስቲያን ተረኸበት ብቅድስት ድንግል ማርያም ኣዴና፣ ካብ ቅድስት ድንግል ማርያም ዝወሰዶ መለኮት ብተዋህዶ ደም እያ ቤተ ክርስቲያን እዚኣ ተመስሪታ። ማርያም፣ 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 ማርያም።